ዕዙዝ ሰላምታና ተቐበሉ። ፈነወ ኤሪ ቲቪ ኣብ ምክትታል ትርከቡ ዝኸበርኩም ተዓዘብትና ከመይ ተምስዩ? ብኣቆጻጽራ ሃገርና ልክዕ ሰዓት 9 ኣኺሉ ኣሎ። ንሎሚ ቀዳም 13 ጉንበት ዝተዳለወ ዜናታት ውሽጥን ወጻእን ሒዝናልኩም ቀሪብና ኣሎና። ንምክትታልኩም ብኽብሪ ዝዕድም ሚካኤል ተኽላየ ብቐንዲ ነጥብታቱ ክፍልም። ኢንስቲትዩት ቴክኖሎጂ ኤርትራ 1166 ተምሃሮ ኣመሪቑ። ጽምብል ብሩራዊ ኢዮቤልዩ ምጅማር ሃገራዊ ኣገልግሎት ካብ 11 ክሳብ 4 ነሓሰ ክካየድ እዩ። ፌስቲቫል ኤርትራውያን ነበርቲ ጀርመን ብልዑል መዓርግ ተኸፊቱ። ኣብ ከተማ ኪስማዮ ብሽበራዊ መጥቃዕቲ ብውሕዱ 26 ሰባት ተቐቲሎም። ኣሜሪካ ኣብ ጉዳይ ደሴት ታይዋን ብሓዊ ትጻወት ኣላ ክትብል ቻይና ወቒሳ። ኣብ ክፍለ ሃገር ኒው ኦርሊንስ ህጹጽ ናይ እዋን ሓደጋ ድንጋጌ ተኣዊጁ። ኢንስቲትዩት ቴክኖሎጂ ኤርትራ ሎሚ 13 ሓምለ ኣብ ዝገበሮ መበል 12 ስነ ስርዓት ምረቓ ብማስተርስ ቀዳማይ ዲግሪን ዲፕሎማን 1166 ተምሃሮ ኣመሪቑ። ዳናይት ገብረ ህይወት ዘዳለወቶ ጸብጻብ ክቕጽል እዩ። ኮሌጃትና ካብ ዘመርቓ እንሆ 12 ዓመታት ኣቑጺረን፣ ኣብ ውሽጢ እዚ 12 ዓመታት ድማ ብኣሽሓት ዝቑጸሩ ዜጋታት ብሓፈሻ፣ መንእሰያት ድማ ብፍላይ ብዲፕሎማ፣ ብቐዳማይ ዲግሪ፣ ብኻልኣይ ዲግሪ፣ ካብኡ ሓሊፎም እውን ብማህደረ ትምህርቲ ናይ ዶክትሬት ትምህርቶም ዛዚሞም ኣብ ኣገልግሎት ህዝቦምን ሃገሮምን ይርከቡ ኣለዉ። እንሆ ድማ ሎሚ ኣብ ኢንስቲትዩት ቴክኖሎጂ ኤርትራ ንመበል 12 ግዜኡ ትምህርቶም ዛዚሞም ሓደሽቲ ምሩቓት ይጽንበርዎም ኣለዉ። ኢንስቲትዩት ቴክኖሎጂ ኤርትራ ብማስተርስ ቀዳማይ ዲግሪን ዲፕሎማን 1166 ተምሃሮ ሎሚ 13 ሓምለ ኣመሪቑ። እዞም ካብ ኮሌጅ ትምህርቲ፣ ኮሌጅ ምህንድስናን ቴክኖሎጂን ከምኡውን ኮሌጅ ስነ ፍልጠት ዝተመረቑ ተምሃሮ፣ ኣርባዕተ ብማስተርስ፣ 583 ብቐዳማይ ዲግሪ፣ 579 ድማ ብዲፕሎማ እዮም ትምህርቶም ዛዚሞም። ምሩቓት 548 ካብ ኮሌጅ ስነ ትምህርቲ፣ 369 ካብ ኮሌጅ ምህንድስናን ቴክኖሎጂን፣ 245 ድማ ካብ ኮሌጅ ስነ ፍልጠት እዮም። ብዘይካዚ ኣብቲ ኣጋጣሚ ኮሌጅ ስነ ፍልጠትን ቴክኖሎጂን ባሕሪ ምጽዋዕ ንመበል 12 ግዜኡ 131 ተምሃሮ፣ 88 ብዲግሪ፣ 43 ድማ ብዲፕሎማ ኣመሪቑ። ኣብቲ ሚኒስተራትን ፈጻሚ ዳይሬክተር ሃገራዊ ኮሚሽን ላዕለዋይ ትምህርትን ምርምርን ዶክተር ሃይለ ምሕጹን ኣብ ዝተረኽብሉ ስነ ስርዓት፣ ዲን ኮሌጅ ስነ ፍልጠት ፕሮፌሰር ገብራይ ኣስገዶም ኣብ ዘስምዖ ቃል፣ ምብዛሕን ምስፋሕን ኮሌጃት መርኣያ ናይቲ ኣብ ዝሓለፈ 28 ዓመታት ኣብ ጽላት ትምህርቲ ዝተገብረ ገዚፍ ወፍሪ ምዃኑ፣ በብዓመቱ ዝምረቑ ዘለዉ ተምሃሮ ድማ ኣብ ምዕዋት ሃገራዊ መደባት ልምዓት ዝምስገን ኣበርክቶ ይገብሩ ከም ዘለዉ ገሊጹ። Government of State of Eritrea in the last 28 years has hugely invested towards human resource development. This has been manifested in the expansion of programs in all colleges and increase in the number of students and graduates since 2004. ኣብ 2018 ኣብ ቅርጺ ላዕለዎት ትካላት ትምህርቲ ዝተገብረ ዳግመ ስርርዕ፣ ኣብ ትሕቲ ኢንስቲትዩት ቴክኖሎጂ ኤርትራ ዝነበራ ሰለስተ ኮሌጃት ኣብዚ እዋን እዚ ርእሰን ክኢለን ክመሓደራ ምብቅዐን፣ መርኣያ ናይቲ ኣገልግሎት ላዕለዋይ ትምህርቲ ንምስፋሕ ዝተወስደ ስጉምቲ ምዃኑ ፕሮፌሰር ገብራይ ወሲኹ ኣረዲኡ። ሚኒስተር ህንጻ ኣቶ ኣብርሃ ኣስፍሃ ብወገኑ፣ ተመረቕቲ ናይ ኮሌጅ ምዕራፍ ዛዚሞም ናብ ዝሰፍሐ ፍልጠት ዝቕሰሞ ናይ ስራሕ ዓለም ኣብ ዝሰጋገሩሉ እዋን፣ ብድምር ክእለትን ሞያን ተወዳዳሪ ዓቕምን ብቕዓትን ክህልዎም ኣገዳሲ ምዃኑ ብምጥቃስ፣ ኣብ ቅድሚኦም ንዘሎ ሰፊሕ ዕድላት ኣብ ረብሖኦምን ረብሓ ህዝብን ሃገርን ንምውዓል ብሓቦን ተገዳስነትን ክጽዕቱ ኣዘኻኺሩ። ትምህርቲ ናይ መወዳእታ ሸቶኡ ነፍሲ ወከፍ ሰብ ውልቃዊ ህይወቱ ብዝበለጸ መገዲ ዝመርሓሉን መነባብሮኡ ዘመሓሽሉን ኩነታት ኣብ ምፍጣር ከይተሓጽረ፣ ብድምር ክእለትን ሞያን ዜጋታት ቁጠባዊ፣ ፖለቲካዊ ህንጸት ሃገር ብዝለዓለ ናህሪ ምስጓም እዩ። ወኪል ተመረቕቲ ድማ በጺሖሞ ንዘለዉ ደረጃ ትምህርቲ ከም መንጠሪ ባይታ ተጠቒሞም ኣብ ልምዓት ሃገር ተረኦምን ኣበርክቶኦምን ከዕዝዙን ብኣድማዕነት ክሰርሑን ቃል ኣትዩ። ብሓፈሻ ነቲ ካባይ ዝጽበዮ ዝኾነ ዘሎ ከዓኒ ንኸገልግሎ ብምሉእ ዓቕመይ ድልው እየ ዘለኹ። ዝጽበየካ ዘሎ ሓላፍነት ኣብ ግምት ክትእትዎ ኣለካ ማለት እዩ። ስለዚ ኣነ በዚ ወዲኤዮ ዘለኹ ዓውዲ ብዲሲፕሊንን ብተወፋይነትን ንሕብረተሰበይን መንግስተይን ከገልግል ድልውቲ ኣለኹ። ካብቲ ሓደ ኣዝዩ ዘሕብነካ ሓደ እቲ ሃገር ኣብ ደቃ ስጋብ ክንደይ ወፍሪ ገይራ ኣላ፣ እዚ መንግስቲ ኣብ መንእሰያት ኣብ ደቁ ስጋብ ክንደይ ወፍሪ ገይሩ ኣሎ። ብሓቂ ክገልጾ ነቲ ስምዒታት ከማን ኣይክእልን እየ። ብጣዕሚ ብጣዕሚ የሐጉሰካ። ካብ ኩሉ ካብ ኩሉ ከዓ ንመን ተመስግን መምሃራኖም። ምኽንያቱ ወላዲሲ የብልዕ የስቲ የኸድን ኩሉ ከዓ ይሓልፍ። መምህር ግን እቲ ዘይሓልፍ ማንም ክምንጥለካ ዘይክእል ካብ ሓንጎልካ ስለ ዝህብ ብሕልፊ ብሕልፊ ንመምህራኖም ዝያዳ የመስግን። ኣብቲ ናይ ምምራቕ ስነ ስርዓት ካብ ነፍሲ ወከፍ ዓውዲ ብሉጽ ውጽኢት ንዘመዝገቡ ተምሃሮ ሜዳልያ ተዓዲሉ። ምምራቕ ካብ ሓደ ነዊሕን ብዙሕ ዓቕሊ ዝሓትትን ናይ ትምህርቲ ምዕራፍ ተመክሮ ናብ ዝድለበሉ ካልእ ባይታ ምስግጋር ማለት እዩ። ንዝተሓልፈ ሓያል ጻዕሪ ዝሓትት ምዕራፍ ዝሰገረ መንእሰይ ድማ ኣብ ዝቕጽል ምዕራፋት ዓቕምታቱ ኣራቢሑ ተኣምር ከም ዝሰርሕ ዘጠራጥር የለን። ዳናይት ገብረሂወት ካብ ኢንስቲትዩት ቴክኖሎጂ ኤርትራ ማይ ነፍሒ። 32 ዙርያታት ኣሰልጢኑ ዘሎ ማእከል ስልጠናታት ሃገራዊ ኣገልግሎት ሳዋ ካብ ዝምስረት 25 ዓመታት ኣቑጺሩ ኣሎ። ኣብ ውሽጢ እዚ ናይ ርብዒ ዘመን ጉዕዞ ንዝተሰግረ ብድሆታትን ዝተመዝገበ ዓወታትን ዝድህስስን ዝግምግምን ብሩራዊ ኢዮቤልዩ ንምጽንባል ድማ ድሮ ሰፊሕ ምድላዋት ክካየድ ጸኒሑ ኣሎ። ጋዜጠኛ ኣርሴማ ኣስመሮም ጸብጻብ ኣለዋ። ጽምብል ብሩራዊ ኢዮቤልዩ ምጅማር ሃገራዊ ኣገልግሎት ሳዋ ዕቱብ ምርጫ ንውሑስ መጻኢ ብዝብል ቴማ ካብ 1 ክሳብ 4 ነሓሰ ኣብ ሳዋ ክካየድ ምዃኑ ኣዛዚ ማእከል ወተሃደራዊ ስልጠናታት ኮሎኔል እዝራ ወልደገብርኤል ሓቢሮም። ምስ ኤሪና ኣብ ዝገበሮ ቃለ መሕትት ኮሎኔል እዝራ፣ መንግስቲ ኤርትራ ሃገራዊ ኣገልግሎት ክምስረት ምውሳኑን ክውን ምግባሩን ክሳብ ክንደይ ንርሑቕ ዝጠመተ ስትራተጂካዊ ራእይ ከም ዝነበሮ ዘነጽር ምዃኑ ብምጥቃስ፣ ተመሪጹ ዘሎ ቴማ ነዚ ብዝግባእ ዘንጸባርቕ ከም ዝኾነ ገሊጹ። ምስ ናትና ዋሕዲ፣ ምስ ናትና ህላዌ፣ ምስ ናትና ተጻብኦ፣ ምስ ናትና ብድሆታት ኣዝዮም ኣደነቕቲ ዝኾኑ ስትራተጂያዊ ውሳኔታት ኣለዉ። ሓደ ካብዞም ኣደነቕቲ ስትራተጂያዊ ውሳኔታት ከኣ እቲ ውሳኔ ንባዕሉ ስለ ዝኾነ፣ ኣዋጅ ናይ ሃገራዊ ኣገልግሎት ምምጻእ ምስቲ ሽዑ ዝነበረ ኣተሓሳስባ፣ መንግስቲ ግን ካብ ዝተሓሳስባ እዚ ወጺኡ ንርሑቕ ጠሚቱ ነዚ ውሳኔ እዚ ክውስን ምኽኣሉን ምትግባሩን ንዕኡ ዝኽሪ መታን ክኸውን ተባሂሉ እዚ ቴማ እዚ ተመሪጹ ኣሎ ማለት እዩ። እቲ ጽምብል ንነዊሕ ግዜ ዝቕጽልን ተዘካርን ንክኸውን ክግበር ዝጸንሐ ሰፊሕ ምድላዋት ኣብ ደረጃ ምጽፋፍ ከም ዝርከብ ጠቒሱ ድማ፣ ባህላውን ስነ ጥበባውን መደባት፣ ምርኢት ካሊስተኒክስ፣ ካርኒቫል፣ ወተሃደራዊ ምረሻታት፣ ያታውን ዘመናውን ወተሃደራዊ ዕጥቅታት፣ ቅብኣታት፣ ስእልታት ፎቶግራፍ፣ ቅርጽታትን ምህዞታትን፣ ከምኡውን ስእልታት ስዉኣት ኣባላት ሃገራዊ ኣገልግሎት ዝሓቖፈ ኤግዚቢሽን፣ ንዝኽሪ ሳዋ እትትርኽ እኩብ ዛንታታት ዝሓዘት መጽሓፍ፣ ሰነዳዊ ፊልምታት፣ ሰሚናራት፣ መጽናዕታዊ ጽሑፋት፣ ስፖርታዊ ንጥፈታትን ካልእን ከም ዘጠቓልል ኣብሪሆም። ብዘይካዚ፣ ኩለን ዞባታትን መንግስታዊ ኣካላትን እውን ነቲ ጽምብል ዘድምቕ ዝተፈላለየ መደባት ንምክያድ ተዳልየን ምህላወን ኣረዲኦም። ኣብዚ ኣብ ሳዋ ዝግበር ጽምብል ልዕሊ 10,000 ህዝቢ ክሳተፍ ትጽቢት ከም ዝግበር ዝጠቐሰ ኮሎኔል እዝራ፣ ከምቲ ልሙድ ኣብ ውሽጢ ሃገር ዝነብር ህዝቢ በብንኡስ ዞባኡ፣ ካብ ወጻኢ ዝመጹ ድማ ብመንገዲ ሃማመተኤ ተወዲቦም ንሳዋ ክወርዱ ምዃኖም ብምብራህ፣ ንዕኦም ዘድሊ መዳቕሶ፣ እኽለ ማይን ካልእን ተዋዲዱ ከም ዘሎ ገሊጹ። ሳዋ ዓመት ዓመት ትንገድ እያ። ኣብ ዝተወሰነ እዋን ከኣ ብፍልይ ዝበለ ናይ ፈስቲቫል ንግደት ትካየድ እዩ። ናይ ሎሚ ግን ናይ 25 ዓመት ጽምብል ስለ ዝኾነ ብዕብይ ዝበለ ደረጃ እዩ። ዳርጋ ልዕሊ 10,000 ሰብ ዝሳተፎ ዝተፈላለየ ዓይነት ንጥፈታት ኣብቲ ኣብ ሳዋ ከም ዝካየድ ክግበር እዩ። ጽምብል ናይ መመረቕታ 32 ዙርያ ሃገራዊ ኣገልግሎት እውን ኣብዚ መደብ እዚ፣ ኣብዚ መዓልታት እዚ ወይ ከኣ ኣብዚ ቅንያት እዚ ከም ዝጠቓለል ክኸውን እዩ። ካልእ ጽምብል መበል 10ይ ዙርያ ሰልጠንቲ ናይ ማሞስ ምስዚ መዓልቲ እዚ ወይ ከኣ ምስዚ ቅንያት እዚ ከም ዝወሃድ ኮይኑ ክካየድ እዩ። ዝኽርታቱ እውን ነቲ ብልጫታቱን ካልእን ዘንጸባርቕ፣ ነቲ ብድሆታቱ እውን ዘንጸባርቕ መታን ክኸውን ሓያለይ ናይ ዶክሜንታሪ ፊልምታት ከም ዝዳለዋ ግበር ኣሎ። ዝተፈላለያ ኣካላት ናይ መንግስቲ ዳርጋ ገለ ሸሞንተ ዝኾና ፊልምታት ከም ዝዳለዋ ግበር ኣሎ። ነቲ ናይ ሳዋ ዝኽሪ ብመንጽር ናይቲ ኣብ ዝተፈላለየ ኣካላት ዝህሉ ኣበርክቶ ናይ ሃገራዊ ኣገልግሎት ንዕኡ ብዝገልጽ መንገዲ ከም ዝዳሎ ግበር ኣሎ ማለት እዩ። ወተሃደር ማለት ኣብ ኤርትራ ውዱብ ሓይሊ ምፍጣር ማለት እዩ ዝበለ ኮሎኔል እዝራ፣ እዚ ሓይሊ እዚ ዝያዳ ንኽድልድልን ኤርትራ ምስ ክብርታታ ሕፍርቲ ንኽትከውንን ከኣ ሓደ ሰብ ኩሉ ክኸውን ከም ዘለዎ፣ ኩሉ ክኸውን ድማ ብኣካዳሚ፣ ሞያ፣ ስነ ኣእምሮን ንቕሓትን ክበስልን ኤርትራዊ ክብርታት ክወርስን ከም ዝግባእ ብምብራህ፣ ሃገራዊ ኣገልግሎት ነዚ ዘመቻቸአ መመሊሱ ዝኹላዕ መድረኽ ምዃኑ ኣነጺሩ። ወተሃደር ማለት ኣብ ኤርትራ ውዳበ ማለት እዩ። ውዱብ ሓይሊ ምፍጣር ማለት እዩ። ኣብ ምንታይ ይራባሕ? ኣብ ልምዓት ይራባሕ፣ ኣብ ምክልኻል ሃገር ይራባሕ፣ ኣብ ሓደጋታት ድሕነት ናይቲ ሃገር ይራባሕ፣ ናብ ዝደሊኻ ክትእትዎ ትኽእል። ምኽንያቱ ከምኡ እንተዘይኮይኑ ኣብ ኤርትራ፣ ኤርትራ ሃገር ኮይና ክትነብር ኣይትኽእልን እያ። ሓደ ሰብ ኩሉ ክኸውን ክኽእል ኣለዎ። ኩሉ ክኸውን ከኣ ክጽረብ ክኽእል ኣለዎ፣ ክህነጽ ክኽእል ኣለዎ። ስለዚ ፖለቲካዊ ንቕሓቱ፣ ፖለቲካዊ ሃገራዊ ንቕሓቱ ክዓቢ ኣለዎ። ሕብረተሰባዊ ክብርታት ናቱ ክፈልጥ ክኽእል ኣለዎ። ንዑ ዝጠምር ነውርታትን ዘይነውርታትን ክፈልጥ ክኽእል ኣለዎ። ኣብዛ ዓዲ ሰላም ኣሎ ኢልካ እንድሕር ትዛረብ ኣለኻ፣ ስቕ ኢሉ ዝመጸ ሰላም የለን። ዝተሰጋገረ፣ ዝተወራረሰ ሃገራዊ ረብሓታት ዘቐድም ንቕሓት ስለ ዝተኾስኮሰ እዩ። እዚ ፖሊሲ እዚ ወይ ከዓ እዚ መንገዲ እዚ፣ ስትራቴጂ እዚ ንኤርትራ ሓደ ክገብሮ፣ ክጠምሮ፣ ነቲ ውሑድ ዓቕሙ ሓይሊ ክውስኸሉ ኣኽኢልዎ ስለ ዝኾነ፣ ኣገዳስነት ናይቲ ሃገራዊ ኣገልግሎት ተመሊስካ ክትሪኦ ከለኻ መመሊሱ ዝኹላዕ እምበር ዘደናግር የብሉን። ሳዋ ንውዑይ ሓይሊ መንእሰይ ናብ ረብሓ ሕብረተሰብ እተማእዝን መድረኽ ክብርታት ምዃና ጠቒሱ ድማ፣ መንእሰይ ኤርትራ ካብ ሳዋ ኩልንትናዊ ምዕባለ ክረክብ እንከሎ፣ እዚ ረብሓ እዚ ኣብ ዕቤትን ምዕባለን ከምኡውን ምውሓስ ልኡላውነትን ሃገር ስለ ዝዋፈር፣ ኤርትራ ካብቲ ኣብ ሳዋ ዝፈረየ መንእሰይ እዚ ክብሪ እዚ ከም እተጎናጸፈት ኣረጋጊጹ። ኣዛዚ ማእከል ወተሃደራዊ ስልጠናታት ኮሎኔል እዝራ ወልደገብርኤል ኣብ መወዳእታ፣ ሳዋ መቐጸልታ ሳሕል እያ ብምባል፣ እዚ ጽምብል እዚ ኣብ ዝሓለፈ 25 ዓመታት ንዝተሰግረ ብድሆታትን ዝተመዝገበ ብልጫታትን ከም መሰጋገሪ መድረኽ ተጠቒማ፣ ንመጻእቲ ወለዶታት ብሓድሽን ስልጡንን ኣገባብ እትሃንጽ ማእከል ኮይና ንኽትቅጽል እትግምግመሉን ዳግም እትብገሰሉን ክኸውን ዘለዎ ጽኑዕ እምነት ገሊጹ። ሳዋ መቐጸልታ ናይ ሳሕል እዩ። ብኻልእ ኣዘራርባ፣ ሳዋ ማለት ከኣ ሃገራዊ ኣገልግሎት ማለት እዩ። ሳሕል ማለት ገድሊ ማለት እዩ። ሕጂ እዚኦም ክልቲኦም ባህርያት እዚኣቶም ዝፈላለዩ ኣይኮኑን። መልክዖም፣ መድረኾም፣ እዋኖም ይፈላለ ኸውን። ሸቶታቶም እውን ክፈላለዩ ይኽእሉ ይኾኑ፣ ግን ክልቲኦም ኣገልግሎት ንሃገር ዝሃቡ እዮም። ስለዚ ሓደ ምዕራፍ ናጽነት ኣረጋጊጽና፣ ሓድሽ ምዕራፍ ከፊትና፣ 25 ዓመት ከኣ ከድና፣ ኣብዚ 25 ዓመት ከኣ ሓደ ምዕራፍ ዓጺና ናብ ካልእ ምዕራፍ ንኸይድ ኣለና። ኣብ መጀመርያ ሳዋ ክጅመር ከሎ ከም ወተሃደራዊ መዓስከርን ንወተሃደራዊ ስልጠናን ዕላማታት ዝገበረ እዩ ሰብ ዝመስሎ ነይሩ። ናይ መንግስቲ ስትራቴጂ ንሱ ጥራይ ኣይኮነን። ማእከል ናይ ትምህርቲ፣ ማእከል ናይ ሞያ፣ ማእከል ናይ ዓቕምታት ምድላብ ኮይኑ ከኣ የገልግል ኣሎ። ሳዋ ናይዚ ብሕጂ ዝመጽእ ሓድሽ ወይ ከኣ ስልጡን ኣገባብ ናይ ምህናጽ ዓቕሚ ሰብ ወይ ሰብኣዊ ዓቕሚ ናይዚ ኤርትራ ማእከል ክትከውን ትኽእል እያ ኢለ እየ ዝኣምን ማለት እዩ። ፈስቲቫል ኤርትራውያን ነበርቲ ጀርመን ጽንዓት ብጽንዓት ንልምዓት ብዝብል ቴማ ትማሊ 12 ሓምለ ምሸት ኣብ ከተማ ጊሰን ብልዑል መዓርግ ተኸፊቱ። እዚ ብሚኒስተር ጉዳያት ወጻኢ ኣቶ ዑስማን ሳልሕን ሓላፊ ቁጠባዊ ጉዳያት ህግደፍ ኣቶ ሓጎስ ገብረሂወትን ዝተኸፍተን ካብ ዝተፈላለያ ከተማታት ጀርመንን ካልኦት ሃገራት ኤውሮጳን ዝመጹ ዜጋታትን ወጻእተኛታትን መሓዙት ኤርትራውያንን ዝተሳተፍዎ ዘለውን ዓመታዊ ሃገራዊ ምትእኽኻብ ብዝተፈላለየ መሰናድኦታት ክሳብ 14 ሓምለ ደሚቑ ክቕኒ እዩ። ኣቦ ወንበር ኣወሃሃዲ ሽማግለ በዓላት ጀርመን ኣቶ ሓድሽ ጎይቶም ኣብ ዘስምዖ ቃል፣ ምስቲ ፍሉጥ ብልጫታት ፈስቲቫል፣ ናይ ሎሚ ዓመት ፈስቲቫል ዓቢ ትርጉም ከም ዘለዎ ብምጥቃስ፣ ንድምቀቱ ንዝጸዓሩን ኣበርክቶ ንዝገበሩን ምስጋና ኣቕሪቡ። ሓላፊ ህዝባውን ኮማውን ጉዳያት ኤምባሲ ኤርትራ ኣቶ ካሕሳይ ተወልደ ድማ፣ ናይ ሎሚ ዓመት ፈስቲቫል ምስ ጽምብል ቀዳማይ ዓመት ምኽታም ስምምዕ ሰላምን ምሕዝነትን ኤርትራን ኢትዮጵያን ይበዓል ምህላዉ፣ ንጽንዓትን ተወፋይነትን ህዝብን መንግስትን ኤርትራ መሊሱ ዝኹልዕ ኣጋጣሚ ከም ዝኾነ ኣብሪሁ። እቲ መኽፈቲ ስነ ስርዓት መንእሰያትን ህጻናትን ከተማ ጊሰን ብዘቕረብዎ ባህላዊ ምርኢት ደሚቑ ነይሩ። እዚ ንሰለስተ መዓልታት ዝቕጽል ፈስቲቫል፣ ንዓበይትን መንእሰያትን ኣብ ግምት ብዘእተወ ሰሚናራትን ኣስተምህሮታትን፣ ምምራቕ ዕዉታት ተምሃሮ፣ መደብ ምስ ወጻእተኛታት መሓዙት ኤርትራ፣ ባህላውን ዘመናውን መሰናድኦታት፣ ከምኡውን መደብ ተምሃሮ ቋንቋ ኣደን ቁሸት ህጻናትን ማዕሪጉ ክቕኒ እዩ። ኣብ ንኡስ ዞባ ሓጋዝ ኮም ዝሰረቱ ንጥፈታት ከባብያዊ ጽሬት ከም ንምስፍሕፋሕ ኣተባብዒ ስራሕ ከም እተዓመ ተሓቢሩ። ነበርቲ ዓዲ ፈልከት ንዘሰላሰልዎ መደባት ወረቐት ምስክር ንምሃብ ኣብ ዝተኻየደ ስነ ስርዓት፣ ሳላ ዝተተግበረ ንጽህና ከባቢ ናይ ምውሓስ ንጥፈታት፣ ተርእዮ ግኑናት ዝነበሩ ተመሓላለፍቲ ሕማማት ብርኡይ ከም ዝነከየ ተገሊጹ። ሰብ ሞያ ጥዕናን ወከልቲ ከባብያዊ ጥዕናን ብወገኖም፣ ንጹህ ከባቢ ካብ ሕማማት ነድሪ ሳንቡእ፣ ዓይኒ፣ እዝኒ፣ ቆርበት፣ ዓሶ፣ ኣራሰንቲ ሕማማት፣ ውጽኣትን ካልእን ስለ ዘድሕን፣ ነበርቲ ቀጻልነቱ ከውሕሱ ኣስተምህሮ ሂቦም። ካብ ከተማ ሓጋዝ ኣስታት 3 ኪሎ ሜተር ንሸነኽ ሰሜናዊ ምብራቕ ርሒቓ እትርከብ ዓዲ ፈልከት፣ 390 ነበርቲ ኣለውዋ። ክቡራት ተኸታተልትና፣ ዝስዕብ ዜናታት ሃገራት ወጻኢ እዩ። ምሳና ጽንሑ። ብ12 ሓምለ ኣብ ወደባዊት ከተማ ኪስማዮ ሶማል ብዝተኻየደ መጥቃዕቲ ቦምብን ፈኲስ ብረትን ዜጋታት ዝተፈላለያ ሃገራት ዝርከብዎም ብውሕዱ 26 ሰባት ከም ተቐትሉ ማዕከናት ዜና ኣቃሊሐን። በቲ ብርእሰ ቅትለት ተሰንዩ ኣብ ሆቴል ዝተፈጸመ ሽበራዊ መጥቃዕቲ፣ ሁስያት ዝርከብዎም 55 ቁሱላት ብምህላዎም፣ ቁጽሪ ምዉታት ክውስኽ ከም ዝኽእል ይእመት። ሽበራዊ ጉጅለ ኣልቃዒዳ፣ ይቕሬታ፣ ሽበራዊ ጉጅለ ኣልሸባብ ናይቲ መጥቃዕቲ ሓላፍነት ወሲዱ ኣሎ። ድሕሪ እቲ መጥቃዕቲ፣ ሓይልታት ጸጥታ ኣብ ዘካየድዎ ስርሒት፣ ኣርባዕተ ኣባላት ኣልሸባብ ከም ዝቐተሉ ሓቢሮም። እቲ ዕጡቕ ጉጅለ ኣብ 2012 ካብታ ወደባዊት ከተማ ድሕሪ ምውጽኡ፣ ብተዛማዲ ኣብ ዝሓሸ ጸጥታዊ ርግኣት ከም ዝጸንሐት እዮም ጸብጻባት ዝጠቕሱ። ኣሜሪካ ኣብ ጉዳይ ደሴት ታይዋን ብሓዊ ትጻወት ኣላ ክትብል ቻይና ደጊማ ወቒሳ። ሚኒስተር ጉዳያት ወጻኢ ቻይና ጓንግ ዩ ብ12 ሓምለ ኣብ ሃንጋሪ ኣብ ዝሃቦ መግለጺ፣ ኣሜሪካ ኣብ ጉዳይ እታ ደሴት ትኽተሎ ዘላ ፖሊሲታት ንዝምድና ክልቲአን ሃገራት ኣብ ሓደጋ ዘእቱ ምዃኑ ብምሕባር፣ ንጻውዒት ቻይና ከተኽብር ኣዘኻኺሩ። ሚኒስተር ዋንግ ዩ ነዚ ጻውዒት እዚ ዘቕርብ ዘሎ፣ ኣሜሪካ ንደሴት ታይዋን ሚሳይላት ዝርከቦ 2.2 ቢልዮን ዶላር ዝዋግኡ ዝተፈላለዩ ኣጽዋር ክትሸጠላ ድሕሪ ምውሳና እዩ። እቲ ናይ መሸጣ ስምምዕ ንፖሊሲ ሓንቲ ቻይና ዝጻባእ ምዃኑ ዝወቐሰ ሚኒስተር ጉዳያት ወጻኢ ዋንግ ዩ፣ ኣብ ተግባር ከይውዕል ደጊሙ ጸዊዑ ኣሎ። ቻይና፣ እቲ ስምምዕ ኣብ ተግባር እንተውዒሉ፣ ኣብ መሸጣ እቲ ኣጽዋር ኢድ ከለወን ኣብ ልዕሊ ዝበለተን ትካላት ኣሜሪካ እገዳ ከተጽንዕ ምዃና እያ ተጠንቅቕ ዘላ። በዚ ድማ ብጉዳይ ንግዲ ኣብ መንጎ ክልቲአን ሃገራት ተፈጢሩ ዘሎ ዘይምቅዳው መሊሱ ከይገድድ ናይ ቀረባ ተዓዘብቲ ስግኣቶም ይገልጹ። ካብ ገማግም ሜክሲኮ ዝተበገሰ ብርቱዕ ህቦብላዊ ማዕበል ናብ ክፍለ ሃገር ኒው ኦርሊንስ ገጹ ብምምርሑ፣ መንግስቲ ኣሜሪካ ኣብታ ክፍለ ሃገር ህጹጽ ናይ እዋን ሓደጋ ድንጋጌ ኣዊጁ። እዚ ባሪ ዝተሰምየ ባህርያዊ ሓደጋ ብርቱዕ ዕልቕልቕ ብምስዓብ ሰብኣውን ንዋታውን ክሳራታት ከኸትል ከም ዝኽእል እዮም ክኢላታት ሜተሮሎጂ እቲ ከባቢ ዝእምቱ ዘለዉ። እቲ ህቦብላዊ ማዕበል ኣብ 2019 ኣብ ሕቡራት መንግስታት ኣሜሪካ ካብ ዝተኸስተ ተመሳሳሊ ሓደጋታት ዝሓየለ ምዃኑ እዮም ጸብጻባት ዝጠቕሱ። ህቦብላዊ ማዕበል ባሪ ኣብ ሜክሲኮ ንዋታዊ ክሳራ ከም ዘውረደ ዝገለጹ ሰበ ስልጣን እታ ሃገር፣ ብሰንኩ ፍርያት ነዳድን ጋዝን እውን ብ60 ሚእታዊት ከም ዝጎደለ ሓቢሮም። እዚ ከምዚ ኢሉ እንከሎ፣ ኣብ ሳልስቲ እዚ ኣብ ሰፊሕ ክፋል ኔፓል ብዝወቕዐ ብርቱዕ ዝናብ ዘስዓቦ ዕልቕልቕ ሰብኣውን ንዋታውን ክሳራታት ኣውሪዱ። በቲ ሓደጋ ብውሕዱ 17 ሰባት ከም ዝሞቱ ዝሓበሩ ሰበ ስልጣን ኔፓል፣ ዓሰርተታት ደሃዮም ጠፊኡ ብምህላዉ ቁጽሪ ምዉታት ክዛይድ ከም ዝኽእል ኣሚቶም። ርእሰ ከተማ ካትማንዱ፣ ሕልፊ ካልእ ከባቢታት ከም እተሃስየት ዝሓበሩ ጸብጻባት፣ ኣሽሓት ነበርታ ከም እተመዛበሉ ኣረዲኡ። ኣብ ኔፓል ኣብ ተመሳሳሊ ወርሒ ናይ ዝሓለፈ ዓመት ብዘጋጠመ ሓደጋ ዕልቕልቕ ልዕሊ 150 ሰባት ከም ዝሞቱ ይግለጽ። ፈረንሳ ወተሃደራዊ ዓቕማ ንምድንፋዕ ኒኩለር ክትዋደደላ ዝኽእል ዝተራቐቐት ሳብማሪን ከም ዘማዕበለት ኣፍሊጣ። ፕሬዚደንት ፈረንሳ ማኑኤል ማክሮን እዛ ሳፍረን ዝተሰመየት ሳብማሪን ካብ 2007 ክትስራሕ ከም ዝጸንሐትን ልዕሊ 10 ቢልዮን ዶላር ከም ዝወደአትን ብምጥቃስ፣ ሓይሊ ባሕሪ ሃገሩ ኣብ ምዕባል ዓብዪ እጃም ከም ዝህልዋ ገሊጹ። ካብተን ድሕሪ 1980ታት ኣብ ኣገልግሎት ዘለዋ ሳብማሪናት ብ10 ዕጽፊ ዝቐልጠፈት ሳፍረን፣ ኣብ 2020 ናብ ሓይሊ ባሕሪ ፈረንሳ ክትጽንበር ምዃና ተፈሊጡ ኣሎ። ነዛ ክሳብ 2060 ኣብ ንጡፍ ኣገልግሎት ክትጸንሕ ትጽቢት ዝግበረላ ዘመናዊት ሳብማሪን ንምስራሕ ኣብ ውሽጢ 12 ዓመታት ልዕሊ 100,000 ሰባት ከም እተሳተፉ ተገሊጹ። እዛ ኣብ ልምምድ ዘላ ሳብማሪን ልዕሊ 1,000 ኪሎ ሜተር ርሒቑ ንዘሎ ዕላማ ከተጥቅዕ ከም ትኽእል እዩ ዝሕበር ዘሎ። ኣሜሪካ ካብዚ ቀዳመ ሰንበት ዘይሕጋውያን ስደተኛታት ከተባርር ከም ትጅምር ፕሬዚደንት ዶናልድ ትራምፕ ብ12 ሓምለ ኣፍሊጡ። ነቶም ዝባረሩ ስደተኛታት ንምህዳን ኣብ 10 ከተማታት ሰፊሕ ስርሒት ክካየዱ ከም ዝኾነ እዩ ፕሬዚደንት ትራምፕ ሓቢሩ ዘሎ። ዘይሕጋውያን ስደተኛታት ጠንቂ ጸጥታውን ማሕበረ ቁጠባውን ጸገማት ኣሜሪካ ይኾኑ ምህላዎም ዝገልጽ ፕሬዚደንት ትራምፕ ናይ ምብራር ስጉምቲ ክውሰድ ምዃኑ ኣብ መወዳእታ ዝሓለፈ ወርሒ ሰነ ምሕባሩ ይፍለጥ። እቲ መደብ ንልዕሊ 12 ሚልዮን ስደተኛታት ብኣሉታ ክጸልዎም ከም ዝኽእል ብኣግኡ ተኣሚቱሎም። እቶም ስደተኛታት ናይ ኣየኖት ሃገራት ምዃኖም እኳ ብዝርዝር እንተዘይተሓበረ፣ ዝበዝሑ ግን ዜጋታት ማእከላይ ኣሜሪካ ክኾኑ ከም ዝኽእሉ ይግለጽ። ብመገዲ ሜክሲኮ ናብ ኣሜሪካ ናይ ዝኣትዉ ዘይሕጋውያን ስደተኛታት ቁጽሪ ልዕሊ ዝኾነ ካልእ እዋን ንሂሩ ከም ዘሎ ጸብጻባት ይጠቕሱ። ፈደራላዊ ኮሚሽን ንግዲ ኣሜሪካ ግዙፍ ኩባንያ ማሕበራዊ መራኸቢታት ፌስቡክ ኣብ ኣተሓሕዛ ቁጽሪ ሕሳባት ናይ ዘርኣዮ ሸለልትነት 5 ቢልዮን ዶላር ክቕጻዕ ከም ዝተወሰነሉ ይግለጽ ኣሎ። ብሰንኪ ሸለልትነት ናይቲ ኩባንያ ኣብዚ ዝሓለፈ ቀረባ ግዜ ጥራይ 87 ሚልዮን ሰባት መሰል ብሕትናኦም ከም እተጣሕሰ ፈደራላዊ ኮሚሽን ንግዲ ኣሜሪካ ኣፍሊጡ። እዚ ዝመጽእ ሰሙን ተግባራዊ ክኸውን ከም ዝኽእል ተኣሚቱ ዘሎ መቕጻዕቲ፣ ብተመሳሳሊ ክሲ ኣቐዲሙ ኣብ ልዕሊ እቲ ግዙፍ ኩባንያ ካብ ዝተወስደ ስጉምቲ ዝዓበየ ምዃኑ ጸብጻባት የረድኡ። ኩባንያ ፌስቡክ ኣብ ዝሓለፈ ዓመታት ናይ ሚልዮናት ሰባት ቁጽሪ ሕሳባት ክስርስር ኣሉታዊ ተራ ከም ተጻወተ እዩ ዝውቀስ። ክቡራት ተኸታተልትና፣ ናይ ሰዓታት ዜናታት ኣብዚ ዛዚመ ኣለኹ። ምስ ዝተረፈ መደባት ሓድገኩም። ሰላም። ሰላም ዝኸበርኩም ተዓዘብቲ፣ ንሎሚ ቀዳም ዝተዳለወ ዕለታዊ ዜና ስፖርት እንሆ። ብሽክለታ ከየውፃና ተቐዳዳማይ ዳይሜንሽን ዳታ ኣማኑኤል ገብረ እግዚኣብሔር ምስ ክለብ ዳይሜንሽን ዳታ ኣብ ዙር ኦስትሪያ ይሳተፍ ኣሎ። ትማሊ ኣብ ዝተኻየደ ሻድሻይ ናይ መወዳእታን መድረኽ ውድድር ድማ ሳልሳይ ኮይኑ ውድድር ፈጺሙ። ኣብዛ ኣብ ተሪር ዓቐበት ዝተዛዘመት መድረኽ ኣማኑኤል ካብ ዕዉት 20 ካልኢት ድሒሩ። ኣብዚ ውድድር እዚ ብሓፈሻዊ ግዜ ኣማኑኤል ካብ ዕዉት በን ህርማንስ 1 ደቂቕን 13 ካልኢትን ድሒሩ ኣብ ሻምናይ ተርታ ተሰሪዑ ኣሎ። ነዚ ውድድር እዚ ብደረጃ ጋንታ ክለብ ዳይሜንሽን ዳታ እያ ተዓዊታትሎ። ቅነ ስፖርት ተምሃሮ ኤርትራ ትማሊ ዓርቢ እውን ብዝተፈላለዩ ናይ ፍርቂ ፍጻመ ውድድራት ቀጺሉ ነይሩ። ሎሚ ዝበዝሐ ካብዚ ውድድራት ናይ ፍጻመ ግጥማቱ ከካይድ እዩ። ትማሊ ኣብ ዝተኻየደ ናይ ፍርቂ ፍጻመ ጸወታታት ኣብ ኩዕሶ እግሪ ዕድመ 12 13 ማእከላይ ደረጃ ደቂ ኣንስትዮ ዓንሰባ ንደቡብ 1-0፣ ማእከል ንሰሜናዊ ቀይሕ ባሕሪ 4-0። ኣብ ደቂ ተባዕትዮ ድማ ማእከል ንጋሽ ባርካ ብፍጹም ቅላዕ 5-4፣ ሰሜናዊ ቀይሕ ባሕሪ ንዓንሰባ 3-0። ኣብ ኩዕሶ መርበብ ካልኣይ ደረጃ ደቂ ኣንስትዮ ማእከል ንቲቨት 3-0፣ ደቡብ ንዓንሰባ 3-0። ኣብ ተመሳሳሊ ዓይነት ስፖርት ካብ ደቂ ተባዕትዮ ደቡብ ንጋሽ ባርካ 3-2፣ ዓንሰባ ንቲቨት 3-2። ኣብ ኩዕሶ ሰኪዔት ካልኣይ ደረጃ ደቂ ኣንስትዮ ማእከል ንጋሽ ባርካ 55 ብ14፣ ደቡብ ንቲቨት 33 ብ19። ኣብ ኩዕሶ ሰኪዔት ካልኣይ ደረጃ ደቂ ተባዕትዮ ቲቨት ንሰሜናዊ ቀይሕ ባሕሪ 57 ብ15፣ ማእከል ንዓንሰባ 85 ብ33። ኣብ ኩዕሶ እግሪ ካልኣይ ደረጃ ካብ ደቂ ኣንስትዮ ማእከል ንዓንሰባ 6-0፣ ደቡብ ንጋሽ ባርካ 4-0። ኣብ ደቂ ተባዕትዮ ድማ ደቡብ ንማእከል 2-1፣ ቲቨት ንጋሽ ባርካ 2-1። እዚ ከምዚ ኢሉ እንከሎ፣ ኣብ ውድድራት ኣትሌቲክስ ኣብ 400 ሜትሮ ማእከላይ ደረጃ ደቂ ኣንስትዮ ቀዳመይቲ ኣልማዝ ክፍሎም ካብ ደቡብ፣ ካልኣይቲ ዮርሳሌም ዘርኣጽዮን ካብ ደቡብ፣ ሳልሰይቲ ሄርሜላ ገዛኢ ካብ ማእከል። ኣብ ተመሳሳሊ ርሕቀት ማእከላይ ደረጃ ካብ ደቂ ተባዕትዮ ቀዳማይ ፍጹም ኣብርሃም ካብ ደቡብ፣ ካልኣይ ሳይሞን ተኽለ ካብ ደቡብ፣ ሳልሳይ ሮቤል ዮሃንስ ካብ ማእከል። ኣብ 800 ሜትሮ ማእከላይ ደረጃ ደቂ ተባዕትዮ ሳሙኤል ተኸስተ ካብ ማእከል ቀዳማይ ክኸውን እንከሎ፣ ካልኣይ ዮሴፍ ሃብቶም ካብ ዞባ ማእከል፣ ሳልሳይ ካልእ ዓንጋይ ካብ ዞባ ጋሽ ባርካ። ኣብ 400 ሜትሮ ካልኣይ ደረጃ ደቂ ኣንስትዮ ቀዳመይቲ ኣርሴማ ብርሃነ ካብ ማእከል፣ ካልኣይቲ ስምረት ሃይለ ካብ ደቡብ፣ ሳልሰይቲ ዲያና ሽሻይ ካብ ዞባ ማእከል። ኣብ ኣርባዕተ ብ100 ሜትሮ ናይ ምቅብባል ካልኣይ ደረጃ ካብ ደቂ ኣንስትዮ ቀዳመይቲ ማእከል፣ ካልኣይቲ ደቡብ፣ ሳልሰይቲ ጋሽ ባርካ። ኣብ 400 ሜትሮ ካልኣይ ደረጃ ካብ ደቂ ተባዕትዮ ቀዳማይ ፈይሰል እድሪስ ካብ ጋሽ ባርካ፣ ካልኣይ ናሆም ቢንያም ካብ ማእከል፣ ሳልሳይ ዓሊ ኣሕመድ ካብ ጋሽ ባርካ። ኣብ 800 ሜትሮ ካልኣይ ደረጃ ደቂ ተባዕትዮ ቀዳማይ ቤንሁር ተኪኤ ካብ ዞባ ማእከል፣ ካልኣይ ዳዊት ክፍለ ካብ ማእከል፣ ሳልሳይ መድሃኔ ጋይም ካብ ዞባ ደቡብ። ኣብ 3000 ሜትሮ ካልኣይ ደረጃ ካብ ደቂ ኣንስትዮ ቀዳመይቲ ትርሓስ ሚካኤል ካብ ደቡብ፣ ካልኣይቲ ኣድያም ይሕደጎ ካብ ማእከል፣ ሳልሰይቲ ነቢያት ምስግና ካብ ጋሽ ባርካ። ኣብ 3000 ሜትሮ ካልኣይ ደረጃ ካብ ደቂ ተባዕትዮ ቀዳማይ ዳዊት ሰዓረ ካብ ማእከል፣ ካልኣይ ቢንያም ተስፋይ ካብ ዞባ ደቡብ፣ ሳልሳይ ሜሮን ተወልደ ካብ ዞባ ጋሽ ባርካ። ክቡራት ተዓዘብቲ፣ እዚ ቅነ ተምሃሮ ሎሚ ኣብ ናይ ፍጻመ ውድድራቱ ተጸሚዱ ውዒሉ ኣሎ። ጸብጻቡ ምሸት ተኸታተሉ። ጨንፈር ሚኒስትሪ ትምህርቲ ንኡስ ዞባ ሰሜናዊ ምብራቕ ዝሓለፈ ሰሙን ኣብ ባህልን ስፖርትን ዕዉታት ዝኾና ኣብያተ ትምህርትን ብሉጻት ተምሃሮን ኣተባቢዑ። ጨንፈር ሚኒስትሪ ትምህርቲ ንኡስ ዞባ ሰሜናዊ ምብራቕ ዞባ ማእከል ዝሓለፈ ሰሙን ኣብ ባህልን ስፖርትን ዕዉታት ዝኾና ኣብያተ ትምህርትን ብሉጻት ተምሃሮን ኣተባቢዑ። ኣብ ኣዳራሽ ቤት ትምህርቲ ኣዱሊስ ሓለፍቲ ዞባ፣ ሱፐርቫይዘራት፣ ዳይሬክተራት፣ ሓለፍቲ ስነ ምምህርና ናይ ስፖርት መምህራን ኣብ ዝተረኽብሉ እቲ ንኡስ ዞባ ዋንጫ፣ መዳልያን መጽሓፍትን ኳዕሳሱን ሸሊሙ። ኣብ መንጎ ትሽዓተ መባእታ ኣብያተ ትምህርቲ ዝተኻየዱ ውድድራት ኩዕሶ እግሪ ደቂ ኣንስትዮ ቀዳመይቲ ሞዴል፣ ካልኣይቲ ኢራፋይለ፣ ሳልሰይቲ ላልምባ። ኣብ ናይ ደቂ ተባዕትዮ ቀዳመይቲ ደብረጽዮን ቅድስቲ ማርያም፣ ካልኣይቲ ኢራፋይለ፣ ሳልሰይቲ ላልምባ። ኣብ መንጎ ሸውዓተ ናይ ማእከላይ ደረጃ ኣብያተ ትምህርቲ ኣብ ዝተኻየደ ግጥማት ኩዕሶ እግሪ ደቂ ኣንስትዮ ቀዳመይቲ ኣርባዕተ ኣስመራ፣ ካልኣይቲ ደብረጽዮን ቅድስቲ ማርያም፣ ሳልሰይቲ ሞዴል። ኣብ ውድድራት ደቂ ተባዕትዮ ቀዳመይቲ ኣልኣመል፣ ካልኣይቲ ሞዴል፣ ሳልሰይቲ ዳሎል። ኣብ ውድድር ኩዕሶ መረብ ደቂ ኣንስትዮ ቀዳመይቲ ኣርባዕተ ኣስመራ፣ ካልኣይቲ ኣልኣመል፣ ሳልሰይቲ ደብረጽዮን ቅድስቲ ማርያም። ኣብ ናይ ደቂ ተባዕትዮ ቀዳመይቲ ኣልኣመል፣ ካልኣይቲ ሞዴል፣ ሳልሰይቲ ዳሎል። ኣብ ውድድራት ኩዕሶ ሰኪዔት ደቂ ኣንስትዮ ቀዳመይቲ ኣሌሳንድሮ ቮልታ፣ ካልኣይቲ ኣልኣመል፣ ሳልሰይቲ ደብረጽዮን ቅድስቲ ማርያም። ኣብ ውድድራት ደቂ ተባዕትዮ ቀዳመይቲ ኣልኣመል፣ ካልኣይቲ ደብረጽዮን ቅድስቲ ማርያም፣ ሳልሰይቲ ድማ ኣሌሳንድሮ ቮልታ ኮይነን። ካብ መባእታ ቤት ትምህርቲ ኢራፋይለ ጎብለል ክትከውን እንከላ፣ ካብ ማእከላይ ደረጃ ድማ ኣልኣመል ጎብለል ብምዃን ጋንታታት ዝተዳለወለን ሽልማት ካብ ኢድ ዝተፈላለዩ ሓለፍቲ ተቐቢለን። እንግሊዛዊት ክለብ ማንቸስተር ዩናይትድ ፈረንሳዊ ኣከፋፋሊያ ፖል ፖግባ ካብታ ጋንታ ክወጽእ ከም ዝደሊ ወግዓዊ ሕቶኡ እንተ ደኣ ኣቕሪቡ፣ ዋግኡ ናብ 180 ሚልዮን ፓውንድ ክብ ከተብሎ ምዃና ኣፍሊጣ። ኣብዚ ዝሓለፈ መዓልታት ማንቸስተር ዩናይትድ ንፖግባ ክሳብ 150 ሚልዮን ፓውንድ ተሚናቶ ከም ዘላ እዩ ክግለጽ ጸኒሑ። እንተኾነ ግን ፖግባን ወኪሉ ሚኖ ሪዮላን ነታ ጋንታ ብዘቖጥዐ ኣገባብ ነቲ ናይ ምስግጋር መስርሕ ይደፍእሉ ስለ ዘለዉ፣ እታ ጋንታ ተወሰኽቲ 30 ሚልዮን ፓውንድ ኣብቲ ዋጋ ክተእቱ ከም ዝወሰነት ይግለጽ ኣሎ። ኣብ ግዜኡ ክብረ ወሰን ምስግጋር ተጻወትቲ ብዝኾነ መጠን ገንዘብ ማለት 89 ሚልዮን ፓውንድ ናብ ማንቸስተር ዩናይትድ ዝተሰጋገረ ፖግባ ኣብዚ እዋን እዚ ናብ ማድሪድ ወይ ጁቬንቱስ ክሰጋገር እዩ ይበሃለሉ ኣሎ። ክቡራት ተዓዘብቲ፣ ዕለታዊ ዜና ስፖርት ኣብዚ ተፈጺሙ ኣሎ።